ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ብዚ ናይ ሎሚ ሒዝናዮ ዘለና መደብ ምኽሪ ሞያውያን ንዲጂታላዊ ቤት ንባብ ዘተኮረ ክኸውን እዩ። ኣብዚ እዋን እዚ ዲጂታላዊ ቤት ንባብ ኣብ ዝተፈላለዩ ቦታታት ሃገርና ተዘርጊሑ ኣሎ። ካብዚ ዲጂታላዊ ቤት ንባብ እንታይ ክንረብሕ ንኽእል ዝብል ናይ ሎሚ ትሕዝቶ ናይ መደብ ምኽሪ ሞያውያን እዩ። ነዚ ኣልዒልናዮ ዘለና ዛዕባ ሞያዊ ምኽሪ ክህበና ኣብ ስቱድዮና ዓዲምናዮ ዘለና ድማ ኣቶ ክፍሎም ሚካኤል፣ ዳይሬክተር ሮራ ዲጂታላዊ ቤት ንባብ እዩ። ስለዚ ኣቶ ክፍሎም እንኳዕ ደሓን መጻኻ። ከምዚ ክጠቕሶ ዝጸናሕኩ እቲ ኣተኩሮና ኣብ ዲጂታላዊ ቤት ንባብ ኮይኑ፣ ኣብዚ እዋን እዚ ዲጂታላዊ ቤት ንባብ ኣብ ሃገርና እናሰፍሐ ከይድ ኣሎ። ስለዚ ብልጭኡ እንታይ እዩ? ዛጊት ከ ኣብ ምንታይ ኣብ ምንታይ ቦታታት በጺሕና ኣለና? ጽቡቕ። ሎሚ ንኣብነት ክንሰርሖ ዝወዓልና ናይ ሎም መዓልቲ ኣብ ቶከር ኣብ ንኡስ ዞባ ሰረጀቓ ናይ ዲጂታዊ ቤት ንባብ ክነተኣታቱ ኢልና ኢና ከይድና። እዚ ነቲ ንሕና ውሁድ ዲጂታዊ ቤት ንባብ ኢልና ንጽውዖ ንብረት ናይ ሰርቨር፣ ራውተር፣ ኮምፒውተር፣ ፕሮጀክተር፣ ዋየርለስ ወይ ድማ ገመድ ኣልቦ ስፒከር፣ ሓደ ውሁድ ዲጂታዊ ቤት ንባብ ንምቋም ኣብ ቶከር ውዒልና ማለት እዩ። ዝርግሕኡ ንዝሓተትካዮ፣ ዳርጋ ትማሊ እውን ብተመሳሳሊ ከምኡ ዓይነት ስራሕ ኢና ሰሪሕና መፂና። ኣብ ተከለ ዓገባ ቤት ትምህርቲ ተመሳሳሊ ፍጻመ ጌርና ማለት እዩ። ቅድሚ ሰለስተ ኣርባዕተ መዓልቲ ኣብ እምባደርሆ፣ ቅድሚኡ እውን ኣብ ንኡስ ዞባ ድባርዋ ኣብ ዓዲ ባሮ ብቴሌቪዥን ጥራይ ክፍኖ ዝኽእል ናይ ዲጂታዊ ቤት ንባብ ኣብ ምዝርጋሕ ኣቲና። እቲ ዝርግሑ ዝበልካዮ ብዝተፈላለየ መልክዑ ኣብ ኮሌጃት እንተ ደኣ ርኢና፣ ኣብ ማእከላይ ደረጃ ቤት ትምህርታት፣ ኣብ ሚኒስትርታት ተመጺኻ እውን ኣብ ኩለን ሚኒስትርታት ዳርጋ ንኹለን ክነእቱ ጀሚርና ኣለና። ኣብ ህዝባዊ ቤት ንባባት፣ ኣብ እስር ቤትን ተሃድሶን ዝኣመሰለ እውን ተመሳሳሊ ስጉምቲ ንወስድ ኣለና። እቲ ዝርግሐ ዲጂታዊ ቤት ንባብ ኣብ ኩሉ እዩ። ኣብ ቦርዲን ቤት ትምህርትታት እንተ ደኣ ርኢኻ እውን ኣሕደርቲ ቤት ትምህርቲ ኢልና ንጽውዐን፣ ኣብዚኤን እውን ናብ 10 እየን ኣቲና። ብደረጃ ዞባ ክትሪኦ እንተ ደኣ ደሊኻ ድማ፣ ኣብ ሰሜናዊ ቀይሕ ባሕሪ እንተ ደኣ ከይድና፣ ኣብ ጊንዳዕ ክሳብ ናቕፋ እንተ ደኣ ተዘርጊሕካ፣ ኣብ በዓል ወግሬት፣ ኣብ ጻብራ፣ ንደቡባዊ ቀይሕ ባሕሪ እንተ ደኣ ከይድና፣ ኣብ በዓል ኣፋምቦ፣ ዓሰብ፣ ጢዖ፣ ንጋሽ ባርካ ተኸይድካ ወይ ንጋሽ ባርካ ተኸይድካ ኸኣ ኣብ በዓል ኣቑርደት፣ ብተመሳሳሊ ኣብ መጉራይብ፣ ኣብ ባረንቱ እውን፣ ኣብ ኩሉ። ስለዚ ዝርግሐና ኣብዚ ኩሉ ዝበልኩኻ ተዘርጊሑ ኣሎ፣ ዲጂታዊ ቤት ንባብ ማለት እዩ። ሕራይ ጽቡቕ ክፍሎም፣ ብፍላይ እንታይ ብልጭኡ ካብቲ ቀዲሙ ዝጸንሐ ንባብሲ ሕጂ ኮነ እንተጀሚሩ ማለት እየ። እዚ ዲጂታላዊ ቤት ንባብ ወይ ቤት ንባብ ወይ ኣብያተ ንባብሲ ነይሩ እንድዩ መጽሓፍቲ ዘለዎ። እዚ እንታይ እቲ ብልጭኡ ብልክዕ ክንርድኦ መታን? መጀመርያ እቲ ፍልልይ ኣብ መንጎ ዲጂታዊ ቤት ንባብን ኣብቲ ባህላዊ ወይ ናይ ቀደም ብኢድ ዝጭበጥ መጽሓፍቲ ዘለዎ ቤት ንባብ ፈላሊና ክንሪኦ ክንክእል ኣለና። እቲ ንሕና ቤት ንባብ ኢልና ንጽውዖ ቅድሚ ሕጂ መጽሓፍ ብኢድካ ትጭብጦ፣ ኣብኡ ኸኣ ኣብ ቤት ንባብ ዝሕግዝ ሰብ፣ ዝሰርሕ ሰብ እትረኽቦ፣ ሰዓታቱ ውሱን፣ ዝኽፈተሉን ዝዕጸወሉን ብትሕዝቶ ናይቲ መጽሓፍ ዝተወሰነ፣ ብመንደቕ ዝፍለ ቤት ንባብ እዩ። እዚኦም እቶም ባህላዊ ዝኾኑ ቤት ንባብ ንብሎም ማለት እዩ። እቲ ዲጂታዊ ቤት ንባብ ግን ብኢድ ዘይጭበጥ፣ ረቂቕ፣ ሰብ እውን ክትረክብ ዘይትኽእል፣ ምስ ቴክኖሎጂ ጥራይ ክትራኸብ እትኽእል፣ ሰዓታት ከኣ ዘይፈሊ። ሰዓታት ኣይፈልን እዩ። 24 ሰዓት ኤሌክትሪክ እንተልዩ ክትረኽቦ እዩ ትኽእል። መንደቕ ዘይብሉ፣ መንደቕ ዘይብሉ እዩ። እንደገና ኣብ ዝደለኻዮ ሰዓት ክትረኽቦ ትኽእል። ሸልፍ ወይ ከብሕታት ኢልካ ዘይትውጠጠሉ፣ ንዕኡ ዘመሓድር ኩስቶ ባ ኩስቶ ዘይትብለሉ፣ እዚ እዩ። እቲ ብልጭኡ ኸዓ ብቐሊሉ እንዳባዛሕካ ንብዙሕ ሰብ ኣብ ሓደ እዋን ክዝርግሕ ትኽእል ኢኻ። እቲ ብባህላዊ መጽሓፍ ዝመጽእ ግን 100 መጽሓፍ እንተ ደኣ ገዚእካ ንሓንቲ ኮሌጅ፣ እዘን 100 መጽሓፍ ኣብ ሓደ ቦታ ጥራይ እየን ትግልገለለን። ን100 መጽሓፍ ተውጽኦ ዋጋ ኸኣ ኣዝዩ ክቡር እዩ። ሓንቲ መጽሓፍ ብኤሌክትሮኒክ እንተ ደኣ ገዚእካያ ግን ንብዙሓት ሰባት ኣብ ሞባይሎም፣ ኣብ ታብሌቶም፣ ኣብ ኮምፒውተሮም ክዝርግሓ ተኽእሎ ኣለካ ማለት እዩ። እዚ ኸኣ ብልጫ ኣለዎ። እቲ ልዕሊ ኩሉ ብልጭኡ ግን እቲ ዲጂታዊ ቤት ንባብ ኣብ ዘለኻዮ እዩ ዝመጸካ። ምኽንያቱ ብናይ ዋይፋይ ስርዓት በቲ ቴክኖሎጂ ተደጊፍካ ኣብቲ ዘለኻዮ ክመጸካ ተኽእሎ ኣሎ። እቲ ባህላዊ ንብሎ ዘለና ቤት ንባብ ግን ንስኻ ኢኻ ትኸዶ ናብኡ። ንኣብነት ናይ ከተማ ላይብረሪ ኣላ ኣብ ኣስመራ፣ ኣብቲ ኸኣ ህዝባዊ ቤት ንባብ ኣላ። ናብአን ክትከይድ እዩ ዘለካ። ክኽፈታ ኸኣ ክትጽበ ኣለካ። ሰዓታቶም ምስ ኣኸሎ እዮም ዝኸፍትዎ። ምስ ተዓጽወ ኸኣ ይኸዱ፣ ክሳብ ዝኽፈት ትጽበ። ንሕና ኣገልግሎት ናይ ዲጂታዊ ቤት ንባብ ኣለና ሎምኡ። ብቐሊሉ ኣብ ደገ ኾንካ እውን ታብሌትካ ወሊዕካ፣ ሞባይልካ ወሊዕካ፣ ዘድልየካ ኣራጊፍካ ናብቲ ናትካ ሞባይል ጽዒንካ ክትወስድ ትኽእል። ብፍላሽ ጌርካ ክትወስድ ትኽእል። ቪድዮ መሰነይታ ካብኡ ወሲድካ ኣብ ቴሌቪዥንካ ጌርካ ክትሪኦ ትኽእል። ቴሌቪዥን ፍላሽ ዘእትዋ መጺአን ኣለዋ። ኣብዚ እውን ክትሪኦ ትኽእል። መጽሓፍካ ኣብ ሞባይልካ ከተንብቦ ትኽእል። ስለዚ እዚ ዕድላት ኣለዎ። ንሕና እንታይ ንብል የለናን ሕጂ፣ ሙሉእ ሙሉእ ዲጂታዊ ኣይኮንናን ንብል ዘለና። ንኽልቲኡ ዘዋሰበ ስርዓት ናይ ቤት ንባብ ንግበር። እዚ በቲ እንግሊዝኛ ሃይብሪድ ሲስተም ይብልዎ። ንሕና ኸኣ እንታይ ንብል ኣለና? ንኽልቲኡ ዘዋሰበ ስርዓት ንትከል። ንኽልቲኡ ሚዛን ዝሓለወ ኣብ ቤት ንባብ ከኺደና ይኽእል እዩ ንዓና። ሕራይ፣ ኣቶ ክፍሎም፣ ብፍላይ ናይ ሎሚ ከምዚ ክንጠቕሶ ዝጸናሕና ብዛዕባ ዲጂታላዊ ቤት ንባብ ስለ ዝኾነ እየ። ስለዚ ትሕዝቶ እዚ ዲጂታላዊ ቤት ንባብ ማለት ብመንገዲ ሮራ ናይዚ እዚ ናትኩም ትካል ማለት እዩ ዝወሃብ እቲ ትሕዝቶታት። ስለዚ ትሕዝቶታትኩም እንታይ የጠቓልል? ምንጪ ናይ ትሕዝቶታትኩም ከ እንታይ? በታ ዳሕረወይቲ ክምልሰልካ፣ ንሕና ትሕዝቶና ካብ ኢንተርኔት ኢና ዳውንሎድ ንገብር ማለት እዩ፣ ወይ ነራግፍ፣ ካብኡ ኢና ንወስድ። ኣብ ኢንተርኔት ኣቲና ካብ ዩቱብ፣ ኮርሴራ፣ ካብ ጉጉል፣ ኦዳሲቲ፣ ኢዴክስ፣ ካን ኣካዳሚ፣ እዚኦም ዝኣመሰሉ ሰብ ክፈልጦም ዘለዎም። ኣበይ ኣቲኻ እንታይ ትረክብ? ላይብረሪ ጀነሲስ ዝበሃል ንኣብነት ናይ 2-3 ሚልዮን መጽሓፍቲ ኣሎ። ሎሚ ትጠልባ ንስኻ መጽሓፍ ሕጂ ክረኽባ ክእል እየ። ምግዛእ ኣየድልየንን እዩ። ንሕና ኸኣ ንመሸጣ ኣይኮነን። ኣቕርቦት ንህዝቢ ሓበሬታ እዩ። ስለዚ ሓበሬታና ካብዞም ዝበልኩኻ ኣራጊፍና ኢና ንረክብ። ዘ ኢኮኖሚስት መጋዜን ትደሊ ንስኻ፣ ካብኡ ክበካ ኣለኒ። ለንደን ሪቪው ዝብል ኣሎ፣ ካብኡ ክበካ። ካልኦት መጋዜንስ እውን በብዝተፈላለየ ዓይነት ብጠለብካ ካብዚ ካብ ኢንተርኔት፣ ካብ ላይብረሪ ጀነሲስ ወይ ካብቶም ካልኦት ዝኣመሰሉ ከምዞም ክጠቕሶም ዝጸናሕኩ ካብኡ ኣራጊፈ ወይ ዳውንሎድ ገይረ ንህዝቢ የቕርቦ። ኣብ ደገ ዘለዉ ኤርትራውያን ንኣብነት ናይ YPFDJ ማለት እዩ፣ መንእሰያት ናይ ህግደፍ፣ እዚኦም በብዓቕሞም እውን ኣብ ሃርድ ዲስክ ነተን ክረኽብወን ዝኽእሉ ካብ ዩቲዩብ ብፍላይ ንናይ ትምህርቲ ዝዓለመ ምስ ትምህርቲ ዝተኣሳሰር ሓደ ካብኡ ካን ኣካዳሚ ኣዝዩ ሰብ ክፈልጦ ዘለዎ፣ ፔፓ ፒግ ዝበሃል ከኣ ካልእ፣ ብፍላይ እዚ ናይ ካን ኣካዳሚ ኣዝዩ ሰብ ክፈልጦ ዘለዎ ኣዝዩ ዓቢ ትሕዝቶ ኣለና። እዚ ንሕና ካብኡ ኢና ዳውንሎድ ንገብሮ። ኣብ ደገ ዘለዉ እውን ንዕኡ እዚ ትሕዝቶ እዚ ዳውንሎድ ገይሮም ይሰዱልና። ስሩዕ እዩ ኸኣ። ካብ መጀመርያ መባእታ ጀሚርካ ክሳብ ናይ ዩኒቨርሲቲ ለቨል በብመስርዑ ኣብ ዝተፈላለየ ዓውዲ ኣሽሓት ቪድዮ እዩ ዘሎ ንመምሃሪ። እዚ ምስ ሚኒስትሪ ትምህርቲ ሰሪዕና ኢና ነቕርቦ። ምስ ሚኒስትሪ ትምህርቲ ንቦም፣ ምስ ጀነራል ኤጁኬሽን ማለት እዩ። ምስዚኦም ሓቢርና ኣብቲ ካሪክለም ዝሰራሕናዮ ብሓባር ስራሕ ካብ ታሽዓይ ክሳብ 12 ኣሎ። ብሕጂ እውን ካልእ ዝቐረብናዮ ኣሎ። እዚ ኢና ንዝርግሕ። ህዝቢ ኸኣ ነዚ እዩ ዝረክብ። ህዝቢ ብገዛና ክመጽእ ይኽእል እዩ። ሓንሳእ ሓንሳእ ከኣ ኣብ ቤት ንባብ ከይዱ እውን ይረክብ እዩ። ኣብዘን ቤት ትምህርትታት እናኸደ እውን ነዚ ሓበሬታ እዚ ካብ ቤት ትምህርትታት እዩ ዝወስድ። ብፍላሽ ክወስዶ ይኽእል፣ ብሃርድ ዲስክ ክወስዶ ይኽእል። መጋዜን ዝግደስ ናይ መጋዜናት ትወስድ፣ ዘ ኢኮኖሚስት ተደልዩ፣ ቤጀን ሪቪው ተደልዩ፣ እዚኦም ዝኣመሰሉ ኣዝዮም ብዙሕ ትሕዝቶ ዘለዎም ካባና እዩ ዝወስዶ። ብኸምዚ ኸኣ ሓበሬታና ንእክብ ንዝርግሐን ማለት እዩ። ሕራይ፣ ኣቶ ክፍሎም፣ ማለት ዕድላት ኣዝዩ ሰፊሕ ከም ዘሎ፣ ናይ ግዜ ጉዳይ እውን ሎምሲ ኣብ ኢድካ ከም ዘሎ፣ እቲ ዕድላት ኢኻ ትነግረኒ ዘለኻ። ስለዚ ዲጂታላዊ ቤት ንባብ ንምስራት እንታይ የድሊ ማለት እዩ? እቶም መሰረታውያን ኣብ ዲጂታዊ ቤት ንባብ ዘድልዩ ኣርባዕተ ኣቑሑት ክንብሎም ንኽእል። ሰርቨር ተድልየካ ትኸውን። ዓቢ መሽን ኣይኮነን። እቲ ዓቢ መሳርሒ ስለ ዝቐረብካ ቴክኖሎጂ ኣይኮነን። ዋላ ብንእሽተይ እውን ክትብገስ ትኽእል ኢኻ። በቲ ዘሎ ክትብገስ ትኽእል ኢኻ። ኤርትራስ በቲ ኣብ ነፍሲ ወከፍ ዘለዋ ኮምፒውተር ብኡ ጌርና ኣብ ሓንቲ ኦፊስ ክንብገስ ንኽእል ኢና። ንበል ኣብ ሓንቲ ኣብዛ ትካል እዚኣ ሓደ 20 ሰብ ተልዮም ንዕኦም ክተራኽቦም ትኽእል ሓንቲ ኮምፒውተር ይሕዙ። ስለዚ ሓንቲ ኮምፒውተር ሒዝና ኣለና፣ እዚኣ ኸኣ ከም ሰርቨር ንግልገለልና ማለት እዩ። ድሕሪኡ ራውተር ዝበሃል ኣሎ፣ ሓንቲ ኸኣ እዚኣ። እዚ ብዋጋ መጺኻ እውን ኣዝዩ ዝሓሰረ እዩ። እዚኣ ካልኣይቲ ኣላ። እዚኤን እንተ ደኣ ጌርካ ኣብቲ ናይ ብዋይፋይ እትህቦ ኣገልግሎት ወዲእካ ኣለኻ። ሓንቲ ራውተር፣ ሓንቲ ሰርቨር ኢልና። ምኽንያቱ ህዝቢ እንታይ ይሕግዘካ ኣሎ? እቲ ህዝቢ እንታይ ይሕግዘካ ኣሎ? ሞባይል ኣለዎ፣ ታብሌት ኣለዎ፣ ላፕቶፕ ዘለዎ እውን ኣሎ። በዚ ገይሩ ክጥቀም ይኽእል እዩ። ስለዚ ብክልተ ኣቑሑት እዚ ናይ ዋይፋይ ኣገልግሎት፣ እዚ ናይ ገመድ ኣልቦ ኣገልግሎት ናይ ሓበሬታ ትግልገል ኣለኻ። እንተ ደኣ ናብ ኦዲዮ ቪዥዋል ክትቅይሮ ኾንካ ግን ተወሰኽቲ የድልየካ ማለት እዩ። እዚ LCD ፕሮጀክተር ንብላ ሓንቲ ክንውስኽ ኢና። ምስኣ ኸኣ ስፒከር ተድልየካ ማለት እዩ። ኣርባዕተ በጺሐን። እዚኤን እየን። ስለዚ በብደረጅኡ ክንሕዞ ንኽእል ኢና። ኣብ ማእከላይ ደረጃ ልዕሊኡ ዘለዉ ምስቲ ዲጂታዊ ቤት ንባብ በቲ ገመድ ኣልቦ ርክብ ቴክኖሎጂ ክንጥቀም ንኽእል ኢና። ኣብቶም ታሕተዎት ድማ ብፍላይ ኣብ ማእከለይ ደረጃን ኣብ ቅድመ መባእታ ዘለዉ ተምሃሮ ድማ እዚ ንብሎ ዘለና፣ እዚ ናይ ኦዲዮ ቪዥዋል ብፕሮጀክተርን ብስፒከርን ጌርና ክንጥቀም ንኽእል ኢና። ምኽንያቱ ትሕዝቶ ብዙሕ እዩ። ብኦዲዮ ቪዥዋል ክግለጽ ክረአ ዝኽእል መምሃሪ ዝኸውን ኣለና ትሕዝቶ። ነዚኦም በዚ ጌርና ክነሰኒ ክእል ኢና። እቶም ብዲጂታል ዝጥቀሙ ግን ሮራ ክልተ ዌብሳይት ኣለዋ። ምናልባት ኣብዚ እንተ ደኣ ኣሰራርሐአን ርኢና፣ ክልተ ዌብሳይት፣ እታ ቀዳመይቲ ሮራ ዲጂታል ላይብረሪ ትበሃል፣ እታ ቀዳመይቲ ዝሰራሕናያ ዌብሳይት እያ። እዚኣ ኣዝያ ሓጋዚት እያ። ኣብታ ካልኣይቲ ኸኣ ተመሳሳሊት ንኮለጃት ኢልና ዘዳለናያ ዌብሳይት እውን ኣላትና። እዚኤን ክልቲኤን ንተዓዘብቲ እንተ ደኣ ክተርእዮም ክኢልካ እንታይ ይመስላ፣ እቲ ሰብ ብዝቐለለ ክረኽቦ ይኽእል ማለት እዩ ኣጠቓቕምኡ። ነዚ ምሉእ ናይ ስልጠና ኢና ንህብ ንሕና። ነቶም ንዕኡ ዘካየዱ ኣብ ቤት ትምህርትን ብዓቢኡ ኸኣ ኣብቲ ቤት ትምህርትታት ኬድና ምሉእ ስልጠና ናይዚ ኢና ንህብ። ምኽንያቱ ክጥቀምሉ ተኾይኖም ምሉእ ስልጠና ክትህብ ክትክእል ኣለካ። ነቶም ንዕኡ ዘካይድኡ ኸኣ ምሉእ ስልጠና ትህብ። ብድሕሪ እዚ ትሕዝቶ ተሓርዩ ካብቲ ዝቐረብናሎም ኩሉ ነገር ቀሪብካሉ ዳርጋ ኣብ ጫካ ኢኻ ትድርብዮ። እተን ክኣትዋ ዘለወን በብደረጀአን ንዐአን ኢና ነቕርብ። ስለዚ ንዐአን ከኣ ኣብ ነፍሲ ወከፍ ምዕራፍ ናይቲ ዝመሃርሉ ተመቓቒሉ ከም ዝኣቱ እዩ ዝግበር። ከምኡ እንተ ደይ ጌርካ ነቶም ተምሃሮ ኣጥፊእካዮም፣ ነቲ ቤት ትምህርቲ ግዜኡ ቀቲልካሉ ኢኻ። ንሕና ብዝተኻእለ መጠን ኣብ ዝተሓተ ደረጃ ክነዳቕቖ እኳ ተደይከኣልና፣ ኣብ ምዕራፍ ወሪድና ግን እዚኣ ኣብዚኣ ትኣቱ እያ ኣብ ምባል በጺሕና ኣለና። ኪንኡ ስራሕ ናይቲ ቤት ትምህርቲ እዩ። ኣብቲ ቤት ትምህርቲ ኣትዩ ኣየነይቲ ምሰየነይቲ ቻፕተር ወይ ምሰየነይቲ ምዕራፍ ኣትያ እንታይ ከ ክትገልጽ ትኽእል፣ ተገልግል ድያ ነቲ ተምሃራይ፣ ነቲ መምህር ከኣ ግዜኡ ኣብ ኮለል ከየጥፍኦ ብልክዕ ትሕግዞ ድያ፣ ድኻሙ ተቃልለሉ ድያ እዛ ቪድዮ እዚኣ፣ መጽሓፍቲ ኮይና ከኣ ከምኡ ኣብ ከምዚ ደረጃ ወሪድና። ስለዚ ተዋሂድኩም ኢኹም ትሰርሑ ማለት እዩ። እወ፣ እሱ እዩ። ሕራይ ኣቶ ክፍሎም፣ ብፍላይ ሕጂ ዓንተወይ እውን ትጠቕሶ ነይርካ፣ ተምሃሮ ብሞባይል ክጥቀሙ ይኽእሉ እዮም ንብል ኣለና። ስለዚ ምስ ሕጊ ቤት ትምህርቲ ንረኣይ ኢና፣ እዚ ኣይጋጮን ዶ ወይ ኣሉታዊ ጽልዋ ኣይህልዎን ዶ? ምናልባት ገለ ሞባይል ዘለዎ ገለ ዘይብሉ፣ ስለዚ እዚ ቴክኖሎጂ እዚ ኸኣ ኣብ መንጎ ዘለዎን ዘይብሉን ገለ ጋግ ኣይፈጥርን ዶ? እዚ ትሓቶ ዘለኻ ብልክዕ ከምኡ ይመጸና እዩ ንዓና እውን። ኣብ ቤት ትምህርቲ፣ ኣብ ዝበዝሓ ቤት ትምህርታት እዚ ናይ ሞባይል ሕቶ ብሕጊ ናይ ቤት ትምህርቲ ጠጠው ኢሉ እዩ ጸኒሑ። ሕጂ ግን ዳርጋ እቲ ኣረዳድኣ ኣብ ኣጠቓቕማ ናይ ሞባይል ክቕየር ጀሚሩ። ንሕና እንታይ ኢልና ኢና ንጉስጉስ? ሮራ ዲጂታዊ ቤት ንባብ ሞባይል ክፍቀድ ኣለዎ። ቴክኖሎጂ ስለ ዝዓገትካዮ ነቲ ምሕደራኻ የወርጽጸልካ ማለት ኣይኮነን። ምሕደራ ክቐለልካ ኢልካ ቴክኖሎጂ ኣይትዕገት ኢና ንብል። ንስኻ ማዕረ ማዕሪኡ ጉየ፣ ሞባይል ኣፍቅድ። ሓቂ እዩ፣ ሞባይል ብጌጋ እንተ ደኣ ተጠቒሞምለን ኣብ ሕማቕ ነገር ከውድቓ ይኽእላ እየን። ሓዊ ጸብሒ ነፍልሓሉን ኢና፣ ማይ ነውዕየሉን ኢና። ብጌጋ ኣብ ዓራት እንተ ኣጒድናዮ ግን ከጉህረና እዩ። ሞባይል ሓዊ እያ። ኣጠቓቕማኣ ብግቡእ ክትነግር እንተ ደኣ ዘይክኢልካ፣ እንታይ ይጥቀምሉ ክትነግር እንተ ዘይክኢልካ፣ ንሕና ኢና ነጥፍኦም ዘለና። ስለዚ ንሕና ነቕርብ፣ ብኸመይ ይጥቀምሉ ኸኣ ክንሕብር ክንክእል ኣለና። ንቤት ትምህርትታት ከኣ እዚ መልእኽቲ እዚ ኢና ነሕልፍ። እዚ ኣለኩም ትሕዝቶ። እንታይ እዮም ክጥቀምሉ ጸኒሖም? ንመዛሙር፣ ንደርፍታት መርኣይ፣ ዘየድሊ ፊልማት ክርእይሉ ኣውጽዎ ኢልና እውን ኣይነገድድን ኢና። ንሕና እቲ ናይ ዲጂታዊ ኣጠቓቕማ፣ ጥዕናዊ ዝኾነ ኣጠቓቕማ ኢና ንምህር ኩሉ ግዜ። ከመይ ክጥቀምሉ ኣሎ። በዚ መልክዕ ክትምህረሎም ፕሮጀክትታት ሃልይዎም፣ ኣብቲ ፕሮጀክትታት ነዚ ዝወሃብ ዘሎ ፕሮጀክት ክስእልሉ ከም ዝኽእሉ፣ ክጽሕፍሉ ከም ዝኽእሉ፣ ኣብ ቤት ትምህርቲ ዝቐርብ ፕሮጀክትታት፣ ፕረዘንቴሽንስ ንብሎ፣ ነዚ እውን ከቕርብሉ ከም ዝኽእሉ፣ ኣብ ሰሌዳ ዝተለቕለቐ ጽሕፈት ምልእ ኢሉ ዝወዓለ ኣብ ሞባይል ስኢሎም ብቕልል ዝበለ ትሕዝቶ፣ ዋላ እንተነፊዖም እውን መምህር ክዛረብ ከቕርብ እንከሎ፣ ጽቡቕ ዝኾነ ኣቀራርባ ከቕርብ ከሎ፣ ደጊሞም ምእንቲ ገዛ ክሰምዕዎ ክጥቀምሉ ክኽእሉ ኣለዎም። እቲ ካሜራታት፣ ፕሮጀክትታት ናይ ዕምባባታት እንተ ደኣ ተዋሂቦም ስኢሎም፣ ነዚ ኣብ መዓላ ናይ ትምህርቲ ኣብቲ ዘቕርብዎ ፕሮጀክት እውን ክቕርብሉ ክኽእሉ ኣለዎም። ነዚ ዓጢቖሞ ዘለዉ ከመይ ገይሮም ናብ ትምህርታዊ መዓላ የውዕልዎ፣ እዚ ኣስተምህሮ ኢና ንህብ። ነዚ ክንገብር እንተ ደይክኢልና፣ እቶም ተምሃሮ ከም ኣማራጺ ናብቲ ዘይተደልየ ጠባይ ክወስዶም ግድን እዩ። ስለዚ ብኹሉ እዩ፣ ብዓብዩ ኣብ ቤት ትምህርቲ እዩ እቲ ሓላፍነት። ነዚ ንህቦም ዘለና ትሕዝቶ ካህን ኣካዳሚ ክንብል ጸኒሕና። ኣብ ካህን ኣካዳሚ ዑደት ደም እንተ ደኣ ደሊኻ ናይ ዑደት ደም ኣሎ። ኣልጀብራ እንተ ደሊኻ ኣልጀብራ ኣሎ። ጂኦሜትሪ እንተ ደሊኻ ጂኦሜትሪ ኣሎ። እዚ እንካ እንተ ኢልካዮ እቲ ተምሃራይ፣ እቲ ኣቐዲሙ እትይዎ ዝጸንሐ ዘየድልዮ ቦታ ስለ ዘይኣኽሎ ናይ ግድን እዩ ክድምስስ። ከም ዝድምስስ ትገብሮ ኸኣ። ቦታ ይብላን፣ ከምኡ ኢና ኸኣ ንብሎም ብግብሪ። ቦታ ይብላን ከይደምሰስካ ኣይኣኽለካን እዩ። ወይ ወስኸላ። ሃርድ ዲስክ ጸቢብዋ ኣሎ። ሜሞሪ ካርድ ጸቢብዋ ኣሎ። እዚ እንተ ኢልካዮ ከይፈተወ ይድምስስ። ምስ ደምሰሰ ኸኣ ነዚ ሓድሽ ትሕዝቶ ይእቱ። ብቐጥታ ኣይኮንካን ትጋጨዎ ነቲ ተምሃራይ። በቲ ረብሑ ኢኻ ትመጾ። ትመሃር ዲኻ ደሊኻ? ንኣብነት ናይ ሻሙናይ ክፍሊ ተኾይኑ ናይ ሳሙናይ ክስማዕ ዘለዎ ንምስማዕ ተባሂሉ ዝተዳለወ ናይ ድምጺ መምሃሪ ኣሎ። ኣብ ነፍሲ ወከፍ መጽሓፍ መምሃራን እንታይ ክገብርዎ ጸኒሖም? እቲ ሊስኒንግ ፓርት ዝበሃል፣ ናይ እንግሊሽ ማለት እዩ። እቲ ናይ ምስማዕ ተባሂሉ ዝቕረብ ብካሴት ብቴፕ ስለ ዝሰርሕ ዝነበረ፣ ካሴት ቴፕ ስለ ዘየለ ሕለፍዎ እዩ ዝበሃል ነይሩ። ሓንቲ ካብተን ኣርባዕተ ክእለት ዝበሃላ ናይ ምንባብ፣ ናይ ምስማዕ፣ ናይ ምጽሓፍ ዝብላ ኣጉዲልካ ኣለኻ ማለት እዩ። ምስማዕ ክሕለፍ እዩ ጸኒሕና። ነዚ ንኸይሕለፍ ምስ ሚኒስትሪ ትምህርቲ ምውህሃድ ጌርና፣ እዚ ነቲ ናብ ዲጂታል ዝተቐየረ ኣብዚ ዝበልኩኻ ዌብሳይት ናይ ሮራ ዲጂታዊ ቤት ንባብ ከም ዝኣቱ ጌርና። ተምሃሮ ብዋየርለስ ብዋይፋይ ሞባይሎም ገይሮም ኣብ እዝኖም ገይሮም ይሰምዕዎ ኣለዉ። ኣብ ሞባይሎም ገይሮም ሒዞሞ ይኸዱ ኣለዉ። መምሃራን እውን ብሉቱዝ እናገበሩ ጥቀምሉ ኣለዉ። ኣብ ተከለ ዓገባ ትማሊ ብሉቱዝ ገይሮም ኮፍ ኣቢሎም ካብ ሞባይሎም የስምዕዎም ነይሮም። ስለዚ እታ ናይ ምስማዕ ትብል ክእለት ኣይትንጠርን እያ ማለት እዩ። ብኸምዚ ኢና ንምልኦ። ምስዚኣ ግን ከምዛ ኣቐዲመ እውን ክጠቕሳ ዝጸናሕኩ፣ እዚ ቴክኖሎጂ እዚ ገለ ንዘለዎም ሞባይልን ዘይብሎምን ጋጋ ይፈጥርን ዶ ኢለ ነይረ። ሓቅኻ። እዚኣ እውን ሓቲትካያ ሰጊረያ ነይረ። እዚኣ እውን ይሓቱና እዮም። ኣብ መንጎ ርኹባትን ስኡናትን ኣብ ኩለን ከይድና ኢና። በዚ ክሳብ ኣፍ ሃምቦ ከይድና ሞባይል ዝሓዙ ኣለዉ፣ ክተርእየና ትኽእል ኢኻ። ሞባይል ዝሓዙ ኣለዉ። በዚ መንደፈረታት ክሳብ እምኒ ሓይሊ ከይድና፣ ክሳብ ሰንዓፈ እውን ከይድና። ሞባይል ዝሓዙ፣ ታብሌት ዝሓዙ፣ ላፕቶፕ ዝሓዙ እዮም ጸኒሖምና። ክሳብ ተሰነይ እውን በዚ ቤት ትምህርቲ ሳግም ከይድና። ሞባይል ዘይሓዘ ተምሃራይ ኣይረኣናን። ናቕፋ እውን ከይድና። ሞባይል ኣዝየን እተን ብሉጻት። ንሕና ኢና ማዕሪኦም ዘይንስጉም ዘለና። እቲ ቴክኖሎጂ ሒዞሞ ዘለዉ ህዝብኻ ዝዓጠቖ፣ ደቅኻ ዝዓጠቕዎ ሞባይል ናብ ትምህርታዊ መዓላ ከመይ ጌርና ንጥቀመሉ ንሕና ኢና ክንስጉም ዘለና። ነቶም ዘይብሎም ከኣ ኮምፒውተራት ምስ ማሕበር ቤት መጽሓፍትን ሓበሬታን ተሓባቢርና እኳ ኣብ ዝሓለፈ ልዕሊ 800 ኮምፒውተራት ዓዲልና ኢና። ነዚ ክንዕድል ከለና ከኣ ኣብ ነፍሲ ወከፍ ነቶም ሞባይል ዘይብሎም ኣብዘን ኮምፒውተራት ኮፍ ኢሎም ከም ዝርእዩ ኢና ጌርና። ኣብዚ ኣብ ቪድዮ እውን ናይ ዝሓለፈ ኣርኢና ነርና። ንኣብነት ጊንዳዕ እንተ ደኣ ኬድካ ነቶም ሞባይል ዘይብሎም ኣብኡ ይርእዩ። ኣብ ገለ እንታይ ይብሉኻ እዮም? ኣብ መንጎ ድኻን ሃፍታምን እዚ ከይገፍሕ እቲ ዘሎ ክስታይሲ ቁሩብ ተድጸንሕ ዶ ይመሓሸን? ኔን ኢኻ ክተጽንሖ። ቴክኖሎጂ ክተጽንሖ። ዓለም ክትጽበየና፣ ኤርትራስ ሓንሳብ ደንጉያ ኣላ እሞ ቁሩብ ንጸበያ ኢሎም ክጽበዩና? መን እዩ ክጽበየና? ንሕና ክንገብሮ ዘለና እንታይ እዩ? ንሕና ማዕሪ ኢና ክንጎይ ዘለና። ደሓር ከኣ ብምጉዳል ማዕርነት ዝበለ መን እዩ? ኣጉዲልናስ ማዕረ ክንከውን? እዚ ዝተሓተ እምበር ንላዕሊ ነደይቦ ንጽዕር፣ ንጽዕረሉ ንላዕሊ። ማዕሪኡ ክንከውን ኢልናስ መድሚድና ታሕቲ ክነውርዶ? እዚ ካብቲ ዘይንድግፎ እዩ ንሕና። ሰብ ትሒቱ ዘሎ ንላዕሊ ክነምጾ ክንክእል ኣለና። እዚ ኸኣ ብምሕጋዝ ንዑ እዩ። ብምንታይ ትሕግዞ? በዚ ዝበልኩኻ ኮምፒውተራት ብምቕራብ ትሕግዞ። ገለ ገለ ቤት ትምህርቲ እውን ታብሌት ገዝኣ ኣለዋ ሕጂ ዝኸድናየን። ብጉሩፕ ማለት እዩ። ብሓባር ኮይኖም ገዚኦም ተን ታብሌት ኣብ ሓደ ቦታ ይቕመጣ። ኣብ ቤት ትምህርቲ ከምኡ ዘጋጥማና ኣሎ። ንኣብነት ኣብ ዓዲ ባሮ ከይድና ታብሌት ገዚኦም ኣለዉ። እቶም ዘይብሎም ሞባይል ነዘን ታብሌት እዚአን ኣብኣ ከይዶም ይጥቀሙለን። ሮራ እውን እኮ ብዓቕምና ከባቢ 500 ካብ መንእሰያት ህግደፍን ካልኦት ኣብ ደገ ዘለዉ ኤርትራውያን ዝሰደድወን ዘርጊሕና ኢና። 500 ታብሌታት ዘርጊሕና ኢና። ንምንታይ እዩ ዕላማና? ኣብ ሓደ ቦታ ነቶም ሞባይል ዘይብሎም ንኽረኽቡ። እዚ ኸኣ ልክዕ እቲ መንግስቲ ዝሓንጸጾ ንምምላእ እዩ። ሕራይ ጽቡቕ፣ ክፍሎም፣ ብፍላይ ስቱድዮ ኸኣ ግዜና ኣኺሉ ይብሉ ኣለዉ። ሓንቲ ግን ኣላ ንዓይ ቁሩብ ተሰክፈኒ። ማለት ኩሉ እቲ ትሕዝቶታት ናይ ደገ እዩ። ማለት ኤርትራዊ ትሕዝቶ ኣለዎ ዶ እዚ ሮራ ዲጂታላዊ ቤት ንባብ? ጽቡቕ። ናይ ኤርትራዊ ትሕዝቶ ኣለዎ። ንኣብነት መጽሓፍ ግን ከይትጽበየኒ። ገሊኡ ሰብ እንታይ ይብለካ? ናይ ኣይንፈላለ መጽሓፍሲ ክትቡና ዶ ምኸኣልኩም? ኣይንፈላለ ካብተን ዝሽየጣ እየን። ነዚኣ ክንዝርግሓ ኣይንኽእልን ኢና። ወይ ከኣ ናይ ዓዋተ መጽሓፍ ደሊና ይብሉኻ። እዚ ክንዝርግሖ ኣይንኽእልን ኢና። ብነጻ ባህላዊ ጉዳያት ዘፍረይዎ ኣሎ። ብነጻ ናይ 10 ዓመት ኣብ ዋርሳይ ይከኣሎ ዝፈረየ ንሞዴል ኤግዛም ወይ መርመራ ተባሂሉ ዝፈረየ ናይ 10 ዓመት ኣሎ። ሰብ ነዚ ክጥቀመሉ ክኽእል ኣሎ። ናይ መልቀቂ መርመራ ናይ ሻምናይ ክፍሊ ናይ 7 ዓመት ኣለና። ሰብ ነዚ ክጥቀመሉ ክኽእል ኣለዎ። ካልእ ባህላዊ ጉዳያት ዘፍረይዎ እዚ ኩሉ ዶኩሜንታሪ ፊልምስ ምሳና እኮ እዩ ዘሎ። ሰብ ነዚ ክጥቀመሉ፣ መጓሳጎሲ ክጥቀመሉ ክኽእል ኣለዎ። ታሪኽ ሃገሩ ክርኢ ክኽእል ኣለዎ። እዚ ኢና ንብል ዘለና ንሕና። ትሕዝቶ ኣለና። እዚ ዝፈረየ ኣብ ጋሽ ባርካ ዘፍረይዎ መምሃራን ናይ ጋሽ ባርካ ብዓድና ዝፈረየ እኮ እዩ እዚ። ቪድዮታት ንኣክቲቪቲ ዝምልከት ንንጥፈታት ናይ ኣብቲ መጽሓፍ እሞ ኸኣ ምስ ነፍሲ ወከፍ ምዕራፍ ዝተኣሳሰር ነዚ ኣቕሪብናዮ። ሰብ እንታይ እዩ ክገብር ዘለዎ? ብፍላይ መማህራን ለበዋይ ኣሎ። ከመይ ገይሮም ኣብ ለሰን ፕላኖም ኣተኣሳሲሮም ምስኡ ውሁድ ክኸውን ክኽእል ኣለዎ። ከም ጽዕነት ክርእዮ የብሉን። ተወሃሂዱ ምስቲ ለሰን ፕላን ተኣሳሲሩ ክቐርብ ክኽእል ኣለዎ። ኣበየነይቲ ምዕራፍ፣ ኣበየነይቲ እታ ኣክቲቪቲ ኣበይ ትኣቱ ብንጹር ክግለጽ ክኽእል ኣለዎ። ሽዑ እያ ኣድማዒት ትኸውን። ምስቲ ትምህርቲ ክተኣሳሰር ተደይክኢሉ ጥራይ እዩ እቲ ክሳራ። ኣቶ ክፍሎም ሚካኤል፣ ዳይሬክተር ሮራ ዲጂታላዊ ቤት ንባብ፣ ስለቲ ኣብ ስቱድዮና መጺእካ ዝሃብካና ሞያዊ ምኽሪ ብስመይን ስም ተዓዘብትን ደጊመ የመስግነካ። ባርከ ዝኸበርኩም ተዓዘብቲ ንሎሚ ዘዳለናዮ መደብ ምኽሪ ሞያውያን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።